سلامن ጸጋን ካብ እግዚአብሔር አቦናን ካብ ጎይታናን መድኃኒናን ኢየሱስ ክርስቶስን ንኣኻትኩም ነቶም እቲ ምስከደ ዘይመለስ ወርቅን አልማዝን አሎ ዝበሃል ዝኸበረ ማዕድኑን ተሎን ዋግኡ ዘይትመን ዝኸበረ ግዚኹም ሂብኩም ኣብ ርሑቕን ቀረባን ኮንኩም ነዚ ብዋንጋድ ዋንሳን ቻነል ዝመሓላለፍ መንፈሳዊ መደብ ተከታተሉን ዘለኹም ዘበልኩም ኩልኹም ይኹን ብሩኻትን ፍቕራትን ኣሕዋተይ ከመይ ቀኒኹም ለይ ደሓንዶ ቀኒኹም ኣነ ብምሕረት ኣምላኽን ብጸሎት ህዝበይን ሰላምን ሰናይን ጥዑምን ኣለኹልኩም ክብርን ኣምላኽ ንስኻትኩም ከመይ ቀኒኹም ለይ እዚ ከም ንሰብ ዝግባእ ክሓትት ስለ ዝብል ጥራይ ዝሓተኩም ዘለኹም በር ሓላዊና እቲ ናይ እስራኤል ቅዱስ ክሳብ ዝኾነ ሰላምን ሰናይን ከም ዘለኹም ንስኻትኩምን ርዱእን እሙንን እዩ ክብሪ ንስሙ ይኹን ፍቑራት ኣሕዋተይ እዚ መደብ እዚ ካብ ዝጅመር ማለት ዋንጋድ ዋንሳን ብዝብል ቻነል መንፈሳዊ መደብ ከመሓላልፍ ካብ ዝጅምር ደጊም 19 ወርሒ ናብ 10 ወርሒ ቢሉ ይኸይድ ኣሎ ካብ ዝጅመር ጀሚሩ ክሳብ ዛ ሰዓት እዚኣ ተመሓላሊፉ ብዘሎ መደብ ኩሉ ኣቦ ጎይታና ኢየሱስ ክርስቶስ ይባረኽ እዚ ካብኡ ስለ ዝኾነለይ እታ ቁርጽ ኣቢለ ዝትሰኣላን ናብ ህዝበይ ዝመጻላን ንህዝበይ ዝግለጸላን ግዜ ታ ወርሒ 9 ክትከውን ዝገበረ ኣምላኽ ይባረኽ እብል ክብሪ ንስሙ ይኹን እሞ ስለቲ ትዕግስትኹም ብሓቂ ከየመስከንኩኹም ክሓልፍ ኣይደልን ማለት ካብ ዝጅመር ጀሚሩ ዝመደብ ክሳብ ዚ ሰዓት ዝተመሓላልፉ ዘሎ ዘበለ ግዜኹም ሂብኩም መክትታልኩም በቲ ሓደ መርኣያ እቲ ንነፍስኹም ዘለኩም ፍቕሪ እዩ ምክንያቱ ንነፍሱ ዘፍቅር እዩ ነቲ ዝንገር ቃል ዘቕልበሉን ጽን ዝብልን ብቕንዕና ምስ ህይወቱ ዘሕብሮን በቲ ካልእ ሸነኽ ድማ መርኣያታ ንዓይ ዘላትኩም ፍቕርን ናፍቖትን ንጽህናን እውን እዩ እሞ ኣፈሽሒኹም ዝተቐበልኩምኒ ዘበልኩም ኩልኹም ብሓቂ ዓስቢኹም ካብ እግዚአብሔር ኣምላኽ ጎይታ ሰራዊት ኣምላኽ እስራኤል ሙሉእ ይኹን ክብለኩም ፈቱ ብሓቂ ከዓ ኣነ እውን ዘፍቅረኩምን ዝናፍቐኩምን ክብሪ ንስሙ ይኹን ገና እቲ ሒዘዮ ዘለኹ መደብ ቀጻሊኡ መንፈሳዊ ከይደይ ዝብል ወይ ብክርስቶስ መንፈሳዊ መገደይ ኣነ ዝኽተሎ መገዲ ኣነ ዝጓዓዘሉ ኣገባብ ማለት እዩ ኣይወዳእ ኾን ኣለኹ ዘካፍለኩም እዚ ማለት እቲ ምስ ማሕበር መራኸቢ ብዙሓን ብዝተኣሳሰረ ዘሎ መንፈሳዊ ኣገባበይ ማለት እዩ ገና ይወዳእኹን ክብሪ ንስሙ ይኹን ምናልባሽ እዚ መገዲ ዝስ ክትዛረበሉ እዚ ኣገባብ ናትካ ስርዓትካ ክትዛረበሉ እንታይ የድሊ ዝብልሉ ኸውን ዘድሊ ስለ ዝኾነ እሞ ሐዋርያ ጳውሎስን ንጢሞቴዎስ ንሰብ ቆሮንቶስ ክሰደሎም ከሎ ብክርስቶስ ኢየሱስ መገደይ ከመይ ዝበለ ምዃኑ ንሱ ከዘክረኩምን ከፍልጠኩምን እዩ ኢልዎም ኣሎ የገድስ ስለ ዝኾነ ንዝተፈላለየ ርዱእ ምክንያታት ማለት እዩ እሞ ብኸመይ ዘካፍለኩም ዘለኹ ዛጊት ስሩዕ መልእኽቲ ሒዝና ብመልእኽቲ ደረጃ ርኢናዮ ዘለና
نسنة لدت كريستوس بزملكات زم حلالفكون 4 تخاتلتي مدبات ين كمون بزعبا فقرون حنت خفال ملأختي وسيلة له تزيكوينو كالي اتمجملة اتناتي حواهو زنبرا بحاتر زقلز إنيرو تبدحريو رأيين ولودين أب هزبي انتاي كم زخونة تبدحريو السعابخا قر هزبي أب منفساوي رأي زبل حجر ما تخيلن كاتور زلنا دما منفساوي كيدي زبل مغانا از منفساوي كيدي زبل كتاتسلي كساب مودعتا زبتصح مالتي كم اندابلت سرع زخانة مدبات قالو بدحر زون استفعلالي منفساوي جنزابتات زحاتت زعباتات بمحرة أملاخ إذا كقرب الكومي كم أزيو أقداسي زخانة واناوي وقتاوي زخانة زعبا كم نتسارة كريستوس بزملكات مالتيو تسارة كريستوس مانيو تسارة كريستوس انتاي مالتيو تسارة كريستوس كابيو قدمينات تطبينا ذا لحانت منقست عالم حينتان انتاي مسل زبل كالي وقتاوي زبالكو وقتاوي مخانو زرخبكو زبال زعباتاتون بمحرات أملاخ حيزة كقرب لكم زوح استفعل عليه منفسه مدبات بتاك أملاخ تدالي الله أبزي خي مسكركو حلف زي ده اللي انترلو نفسه كف ملأختن خكافل أنا كابر سيز قبرو ولا حانت زي بالله مخاني كوينو إتي نزي نقرزي زمدبني إكزابير أملاخ بعلو بمنفسه أو وشتاي زقبرو مخانو كي تأمنكو حل فايدة لنا كورنا أملاخ مو بزح منفسه وزعباتات حيزنا نكربينا حجيكنا أنا مسزلني بحقن نافقاتن كزاربلو زي دليو كزاربكم زي دليو نسخاتكمون مستي زلكم فقر نفسكمن فقر عين حوكمن منفسه بحقي مالت سمعنا تقال حقي كتسمعوا زي تدليو جن كا كنقربكم من كتسمعون كا زاد لكم ولا تسمعوا خا زاد لكم حبريتا حيزة متسأل لكم نردو مخنياتات إذن أبكر من هذا اللواء كل التورحي مالت ورحي شوعاتن ورحي شومونتن بمنفسه مدب بزي channel زي أيكم تعكمن مخانيو إذن كل تورحي زين نسو دما كم تفلتوا نزي بمحبرهم الرخبيتات نمقلقال مجمّر يا جزية زمات أزلهم إذن مساء كوينهم بجزيئهم خون بنواتهم خون بأمرهم خون توفيهم بصرح زلوهون انت خنا كمو تمكرو زي نورم اسمو خانم قدامي نزلو مدباتنا نمقمقام مالت انتاي دخون قدن صنحنا له انتاي كتصبو قدن قالونا تدخون قدنا خنوقت تصبو قدنا خنقتل وحدا شنخ كاب أقرارت أنا جميل كا وزتا بشنخكمون أب أقرارت أنا أبزت أنحى أما حلالفانا كتبوا تدري ورئيتاتلو أكلنا يزمد بزي مخانو حبراكم فاتو بتحدى شنخ نزي مالتيو بتخالق شنخ نزبلت نزي ميديازي نمحيال منفساوي ميدياوي ودابتات
ንምሕያል ወይ ንምፅንካሩ ወይ ዝበለፀ ቅርጡ ንምግባሩ ዝዓለመ ብኸመይ ክነመሓይሾን ዝብል ዝዓለመ መደብ ስለ ዘሎና ማለት እዩ በቲ ካልኣይ ሸነኽ ድማ ኩላትና ከም እንፈልጦ ናይ ክራማት ግዜ ስለ ዝኾነ ኣነ ኩን እዞም ኣብ ሜድያ ምሳይ መዓየተይ ዘለው ክዓርፉን ዕረፍቲ እውን ስለ ዘድሊ ዕረፍቲ ነቲ ቃል ኣምላኽ ምክፋሉ ይኮነን ንሱ ባዕሉ ዕረፍቲ እዩ ግን ነዚ መደብ እዚ ምቕራፁ ኤዲት ንምግባሩ ወዘተ ርእሱ ዝኸኣለ ናይ ግዜን ናይ ኣእምሮን ሓልኪ ስለ ዝሓትት ብመንፅር እዚ ናይ ዕረፍቲ ዝብሎ ዘለኹ ክኸውን ምእንቲ ነዚ ዝዓለመ እዘን 2 ወርሒ እዚ ኣይክመፃኩምን እየ ግና ኸ ብሩኻት ኣሕዋተይ ካብ ንጅምር ጀሚሩ ክሳብዛ ሰዓት እዚኣ ዝተመሓላለፈ ምስ ካልእ ኣወዳዲርካ ሒደት እኳ ክበሃል እንተተኻእለ ብትሕዝትኡ ግና ነቲ ትሕዝቶ ምስ ሂወቱን ዝሕብሮ ግና ኣብ ቅድሚ ኣምላኽ ደው ከብሎ ዝኽእል ብዙሕ ዝተፈላለየ መልእኽትታት ተመሓላሊፉ ምስ ምህላው ንዕኡ እንዳሰማዕኩም ምስ ሂወትኩም እናሕበርኩም ብትዕግስቲ ክትፅበይኒ ደጊመ ብትሕትና እሕብረኩምን ኣሓተኩምን ክብለኩም ስለ ዘለኒ እምበር ካብ ፍቕሪ ዝተለዓለ ትዕግስቲ ከም ዘላትኩም እፈልጥ እየ እሞ ከም ትፅበይኒ ርዱእ ነገር እዩ ክብሪ ንኣምላኽ በዚ ኣጋጣሚ ከበስረኩም ዝደልዮ እንተሎ ኣብ ቀረባ መጻእ ድማ እቲ ካብ መንፈስ ቅዱስ ዝኾነለይ መዛሙር ናባኻትኩም ከብሎ ምዃነ እዩ ክብሪ ንስም ይኹን እቲ ተዓቂሩ ዝፀንሐ እቲ እኽሉ ዝዓቁር ህዝብታት ረግሞ ተጻሒፉ ኣሎ እሞ ካብ ተረጋምነት ሓራ ክወፅሲ እቲ ዝተዓቕረኹን ሓድሽ እኽልኹን ኩሉ ናባኻትኩም ከብሎ ምዃነ እዩ እሞ ኣብ ጸሎትኩም ዘክሩኒ ብጸሎትኩምን ብርእቶታትኩምን ሓገዝኩም ኣይፈለየ ንብል ጎይታ እናባረኸ ይባረኽኩም ካልኡን ኣብዚ ዝህልወኒ ግዜ ንኦንሊ ጂሰስ ማለት ንሃዋርያት ቤተክርስትያን ዝምልከት ዝሓተምኳ ናይ ኣምሓርኛ መፅሓፍ ኣላ እሞ ብኸመይ ብኦንላይን ናባኻትኩም መብላ ዝርየሉ መድረኽ እውን ክኸውን ብትግርኛ እውን ብናይ ገለ ኣሕዋት ርእቶ ምስ ረኣይዋ እንታ መፅሓፍ ብትግርኛ ተትትርጎም እዚኣስ ፅቡቕ ነይሩ ስለ ዝበሉ ብትግርኛ ኣብ ምትርጓማ ድማ ክንሰርሕ ፀኒሕና ኣለና ብትግርኛ እውን ተተርጉማ ስለ ዘላ ንዓኣ እውን እቲ ካብቲ ዝተርጎማ ኩሉ ክሪኣ ክፍትን እየ እሞ ከምታ ትድለ ተተርጉማ ኣላ ንዓኣ እውን ናብ ሕትመት ከብፅሓ ምዃነ ይውን እዩ እዚ ኩሉ ኣብዚ ዘሎ ናይ ዕረፍቲ ግዜና ክኸውን እዩ እሞ ንኩልኹም ሰናይ ምክትታል ነዚ ብዋንጋድ ዋንሳን ተመሓላሊፉ ዘሎ መደብ ሰናይ ዝኾነ ናይ ዕረፍትን ጥሉል ዝኾነ ክራማትን ግዜ ክኾነልኩም ድማ እምነየልኩም ደጊመ ክሳዕ ዝረኽበኩም ሓውኹም ቢንያም ኪሮስ ምስ ናይ ሜድያ ቲም መሳርሕተይ ኩላትና ሻሎም